سلام كبرات تخاتاتلتي داسنا إكسترا امنت كريستنا امنت ايهود امنت مسلمنا سلستيوم نناتم قدس بوتاتاتي لوم زصوعوا بوتاتات زلوا هاجريا بجوك قدما زهاجر كابتا بشحن شعتميتن 40 شوماتن كم هاجر تمسرت العلتات حيزا بغلن قراب تازخنا هاجرات عرب وقع تخفيتوا اب كله تعويديا كبزوز ايدما بيت وتر تهاجر مس فلسطيمويان التجبر جريجت شما كبارستات مع كان زينا تفليو اي فلتنيو زهاجر كا كم تخلهم جميتكم ما زلهم هاجر اسرائيليا بزعبا زهاجر كتزارب اندحركوين كادما بزعباتي اكارا خارج زغونه قداي فلسطيمن اب قدمي زمص خوينو اتا هاجر كا اب عالم شما بت قدايو غنون كوين زركب ازي يخونبر اسرائيل كاب وقن ورا وقن وصاي حدا كالئ بدرجه عالم كسابنا عبيت هاجرات بليصا اب قدميت كتسرعلو زخالت نع ادمه حدا فوليشم كم تطمق زغبره تامر كتبلو تدفر كالئ غص يزلوا از غص كا بحصيرو تكنولوجيو اسرائيل كاب بسنك تزلوا معباله تكنولوجي هاجره جمرت تكالات ويدما ستارت اب نيشنز بل قصل سميو لغيبوا زلا نحجي خا كم تبزعبا زتفلالي هاجرات دهاسيسنا ابنتاو غصاتن نمص اذا بسفحات مريتا يخون بزح حزبا امنان اشتي زخونت هاجر اسرائيل ازي ستارت اب نيشنز بل قصل سم كلغبا زخاله كابتي ناي وغن ورا وغن وصاي هاجر بفقرات زيكونه بغبر كم تهنص زري ابنتاوي ناي معباله غص هاجر كنرئي كنفتنينا قدمي غنا ابزا چانل سبسكرايب لايك كومو نتدول بمطواق قدامو تخاتاتلتي معالتاو تحستونا خدكونو بغبرن عدم اب هاجر اسرائيل ابز اوان لعلي 4000 ناي تكنولوجي تكالات واننت ناي تهاجر مهاستن اكايتن سب صقان كوينن كم مجمرتخا اب تهاجر ينفرين بدرجة عالم كابزلوا عبيت تكالات دما كابتن زعبا يحمشت 100 تكالات تكنولوجي اتن كباب 100 زبصحه اب هاجر اسرائيل حدا ناي تكنولوجي ويدما اممهاز زحجز عبج انفري زلوان بزعبا تكنولوجي كومخا مس تكنولوجي متأثر زلوان تكالات بزتاحز زرغح تحستوتات مكتتال تفوتو اندحركوينكا اب امريكا حدا سيليكون فالي تباهيل زصوع كبابي قدن يخا تسمعو اتي مخنيات كا اب زوان اتن زعبا تكالات تكنولوجي زخونه بعل جوجل فيسبوك كوتاس درجه مبزحت ان امريكاويان تكالات تكنولوجي ابز بوتاي انت مسريتان بزخ سيليكون فالي مبقول تكنولوجي كتبلو تدفر كباب خوينو جمرت زخونه تكالات زمچ زبلص اكباب عالم تباهيل خا اب قدميتي زسرع دحري سيليكون فالي نجمرت تكالات زبلص تباهيل زصوع كباب اندحرالو دما اسرائيلاويت كتما تل افيفيا ازخا كتما تل افيف نكمني امريكا لوس انجلس سياتل نيويوركن زامسلا كتماتات بليصه زحازته درجايو بدرجه عالم كا ابت مبزحت ان تكنولوجي تكالات بركتاتن زشطالو ناسداك تبايلو زصواع ناي بركتات ملواوطي اسرائيل دحر امريكان تشاينان سالسيتي زبزح تكالات تكنولوجي اب ناسداك زاتوت هاجر كوينا ابز ملواوط بركتات زلوانا اسرائيل تكالات كا بزحن كاب دمر ناي اسبانيا جيرمان نيذرلاند فرنسان عدت اليان تكالات تكنولوجي زبزح ازغان اسرائيل بدرجه هاجر اب عالم كاب زصوعه استاتيكس زلو ناي تكنولوجي زلا زرئي عوت كوينو اب دقيق زخونه زرزر اندحر اتينا غنا تتقامي ابل سرحتن تليفونات ايفون اندحر كوينكا اذا كاب ايتكا زيت فليا تليفون او وشطه اب اسرائيل زتسرحه هاردوير يزلوا مذكرتا زخونه كفيديوتات ويدما سئلتات ويكا اقداس حبريتا اتقمطلا فلاشون مهازيا اسرائيلاويو كمبيوتر مستغزي اب علوي غصاتا مجمريا تلطيفت تريو نجر اندحرالو انتل زبل كوينو ازغا شم نايتي ابتا كمبيوتر زركب حنقول نايتا كمبيوتر زخونه تكنولوجي كوينو او وشط زركب اقداس باعتخا اب اسرائيل يسرح اب جوجل انقلك صحف مستدلي اتز ترف صحفكا بقصبت بعلو فليط زملالكا تكنولوجي اب اسرائيل تسريحو ازوترو مسفتو تخان سدرا بيت كان كترخبلو توعل فايبرز بهال مراخب ابلكيشن ون قدمي جاباناو تكراكو تنتغزو اب اسرائيل تل افيفيو باسرائيلاويان زتمهزه بجكا زدما عرموشش تكال مايكروسوفت درجه بزح كاب تكنولوجيا ايد اسرائيل زلو خوينو فيسبوك ابل
ፔይፓል ሲስኮ ዝኣመሰለ ዓበይቲ ትካላት ዓለምና ከዓ ኣብ እስራኤል ገለ ካብ ፍርያተን ዘማዕብላ ኣብ 2013 ኣብ ቦስተን ኣሜሪካ ይካየድ ኣብ ዝነበረ ማራቶን ክልተ መበቆል ቼቼንያ ዘለዎም ኪርጊስታናውያን ቦምባ ኣጻዊዶም ህይወት 3 ሰባት ዝወሰደ ግብረ ሽበራዊ መጥቃዕቲ ምስ ገበሩ መንግስቲ ኣሜሪካ ነቶም ገበርቲ እከይ ንምርካብ ኣብቲ ከባቢ ዝነበረ ካሜራታት ኣብ ምጽራይ ከምኡ ከዓ ገጽ ኣሽሓት ሰባት ኣመልላይ ተዋፊሩ እዚ ይኹን እምበር እቲ መስርሕ ከቢድ ከምኡ ከዓ ከሳብ እቶም ገበርቲ እከይ ትረክብ ግዜ ዝወስድ ብምዃኑ ኣሜሪካ ነቲ ብእስራኤል ዝተሰርሐ ምህዞ ክትጥቀም እያ ተገዲዳ እቲ ብሪፍ ካም ዝበሃል ቴክኖሎጂ ከዓ ነቲ ሰዓታት ዝወስድ ናይ ቪድዮ ምግጥጣም መስርሕ ኣብ ሓፂር እዋን ገይሩ ገባሪ እከይ ከተለሊ ዝሕግዝ ቴክኖሎጂካዊ ምዕባለ እስራኤል ኮይኑ FBI ከዓ ነዚ ናይ እስራኤል ቴክኖሎጂ ተጠቂምዩ ነቶም ግብረ ሽበራዊ ተግባር ዝገበሩ ይሕዋት ዝፈለጠ በጀካ እዚ ቴክኖሎጂ ከዓ እስራኤል ኣብዚ እዋን ሓደ ንመንግስታት ጥራይ ዝሽየጥ ቴሌፎናት ኣብ ምስላይ ዝጠቅም ፔጋሱስ ዝበሃል ቴክኖሎጂ እውን እትሰርሕ ሃገር እያ ኮይና ዘላ ድሕሪ ዝኹሉ ክመጽእ ዝኽእል ሕቶ ድማ እዛ ብ1948 ዝተመስረተት ሃገር ነዚ ኩሉ ብኸመይ ክትበጽሖ ክኢላ ዝብል እዩ ነዚ ንምምላስ ድማ ንድሕሪት ተመሊስካ ምህናጽ ናይዚ ዓርሞሸሽ ናይ እስራኤል ኣብ ቅድሚት ሰሪዕዋ ዘሎ ቴክኖሎጂካዊ ምዕባለ ክትርኢ ዘለካ ህዝቢ እስራኤል ካብቲ ኣብ ዝተፈላለየ ሃገራት ተሰዲድሉ ዝነበረ ዓድታት ናብ እስራኤል ክምለስ ኣብ ዝጀመረሉ ግዜ ኣብቲ እዋን እቲ ዓዲ ከም መብዛሕትኡ ናይ ማእከላይ ምብራቕ ከባቢታት ብዝሒ ምድረ በዳ ዘለዎ ናይ ምዕባለ ኣሰር ዘይብላ ዓዲ እያ ዝነበረት ብዙሕ ከይጸንሑ ግና እቶም ካብ ዝተፈላለየ ሃገራት ብመሰረትቲ ኣብ ሕጊ ሃገር ዘሎ ዝኾነ ኣይሁዳዊ ዜግነት ናይ እስራኤል ክወሃብ ኣለዎ ዝብል ሕገ መንግስቲ ናብ ሃገሮም ተመሊሶም ምህዞታት ከፍርዩ እዮም ጀሚሮም ኣብቲ መጀመርታ ከዓ ኣብ ሕርሻ ተመርኪሶም እንዳተናበሩን ከለዉ ሽግሮም ዝነበረ ባልዕ ንምጥፋእ ዘኽእሎም ምዕባለ መሃዙ እቲ ምዕባለ ከዓ ሕጂ ናብ ከም በዓል ባዮቢ እትበሃል ዓርሞሸሽ ትካል ዓብዩ ኣብዚ እዋን ኣብ እስራኤል ኮይኑ ንከም በዓል ኣሜሪካ ትርከበን 32 ሃገራት ፍርያት ሕርሻን ናብ ምብርካት ዝጥቀማሉ ምህዞታት ኣብ ምሻጥ እዩ ዝርከብ እዚ ይኹን እምበር ቆጠባ እስራኤል ምስቲ ዝመጽእ ዝነበረ ብዝሒ ሓድሽ ዜጋ ከምኡ ከዓ እቲ ሃገር ሓዳሽ ብምንባራ ቀልጢፉ ክዓቢ ይከኣለን ነዚ ንምፍዋስ ድማ መንግስቲ እስራኤል ኣብ ዓለም ኣለዉ ዝበሃሉ ኣውፈርቲ ኣብቲ ሃገር ብቐሊሉ ትካላት ቴክኖሎጂ ክኸፍቱ ከምኡ ድማ ክምውሉ ዘኽእሎም ዮዝማ ዝበሃል መደብ እዩ ኣበጊሱ ዮዝማ ብቋንቋ ሂብሪው ተወግሶ ማለት ኮይኑ ነዚ መደብ ንምዕዋት ከዓ መንግስቲ እስራኤል $100 ሚልዮን ሰልዐ መንግስቲ ከዓ ነቶም ኣውፈርቲ እንድሕር ከሲብኩም መኽሰብ ንዓኹም እንድሕር ከሲርኩም ከዓ ክሳራ ብሓባር ንማቆሎ ብምባል እዩ ነቶም ኣውፈርቲ ዘተባብዕ መደብ ዘውፅአ በዚ ዝተተባብዑ ናይ ወፃኢ ኣውፈርቲ ከዓ ዝኾነ ኣብ እስራኤል ሓድሽ ሓሳብ ሒዙ ሓድሽ ትካል ክኸፍት ዝደለየ ገንዘቦም ብምውፋር ኣብ ትካሉ ብርክታት ክገዝኡ ከምኡ ከዓ መኽሰቦም ክጉሕጡ እዮም ጀሚሮም እዚ ከዓ ኣብ እስራኤል ኣብ ዓውዲ ቴክኖሎጂ ብዙሕ ስራሕ ክፍጠር ከምኡ ድማ መንግስቲ ካብ ቀረጽ መኽሰብ ክእቱ እዩ ዘኽኣሎ ኣብ ውሽጢ 10 ዓመታት ማለት ካብ 1990 ክሳብ 2000 ዓመተ ምህረት ከዓ እቲ ካብ ደገ ናብ እስራኤል ኣብ ጀመርተ ትካላት ዝወፍር ገንዘብ በሱሳ ዕጽፊ ይዓብዩ እዚ ከዓ እቲ ሃገር ኣብ ርእስቲ ንጀመርተ ትካላት ምቹእ ሃዋህው ዝፈጠረት ብዝሒ ዘለዎም መሃዝቲ ከዓ ካብ ከርሳ ብብዝሒ ጠጢዖም ክወፁ እዮም ክኢሎም እዚ ሃገር ከዓ ካብዚ ዝማዕበለ ቴክኖሎጂ ብዙሕ ብቢልዮናት ዝግመት መኽሰብ ክትእቱን ከላ ኣውፈርቲ ከዓ ብብዝሒ ስለ ዝኣመንዋ ኣብዚ እዋን ዓመታዊ እቲ ዘሎ ርእሰ ማል ናይ ኣውፈርቲ ንነፍሲ ወከፍ ዜጋ $150 ዝበጽሖ ኮይኑ እዚ ቁጽሪ ከዓ ካብ ናይ በዓል ፈረንሳ ብዕጽፊ ካብ ናይ በዓል እስጳኛ ከዓ ብ50 ዕጽፊ ዓብዩ ነቲ ናይ ኣሜሪካ ከዓ በሊጽዩ ኣብ ዓለም ኣብ ቀዳማይ ደረጃ ተሰሪዑ ዘሎ ካልእ እስራኤል ኣብ ቴክኖሎጂ ኣብ ዓለም ካብተን መራሕቲ ሃገራት ክገብራ ዝኽኣለን ነገር እንድሕራሎ ትምህርቲ እዩ ኣብ ስርዓተ ትምህርታ ፍሉይ ዝኾነ ምምሕያሽ ብምግባር ተምሃሮ ከም ዝምባልኦም ማዕቢሎም ኣፍረይቲ ክኾኑ እያ ሓጊዛ ዝበዝሕ ካብ ህዝቢ ከዓ ካብ ሰደት ዝተመልሰ ብምዃኑ ምስቲ ዝመጽእ ዝነበረ ህዝቢ ናብቲ ሃገር ብዙሕ ምሁር ይኣትዩ ኣብ ርእሲ እዚ ከዓ እቲ ሃገር ፍሉይ ዝኾነ መደባት ብምኽፋት ትካላት ቴክኖሎጂ ክምስርት ዝኽእል ሓሳባት ዘለዎም መንእሰያት ብገንዘብ ክትሕግዝ እያ ተራእያ በጀካ እዚ ድማ ኣብ ቴክኖሎጂ እስራኤል ልዑል ኣበርክቶ ዘለዎ ነገር እንድሕራሎ ጉዱድ ወተሃደራዊ ኣገልግሎት ናይቲ ሃገር እዩ እዚ ጉዱድ ሃገራዊ ኣገልግሎት ከዓ ንሙሉእ ህይወትካ ትበልየሉ ባርነት ዘይኮነ ንኣወዳት 2 ዓመትን 6 ወርሕን ንደቂ ኣንስትዮ ከዓ 2 ዓመት ጥራይ ኮይኑ
ኣብዘን ኣብ ውትድርና ዝጸንሑለን ግዜ ኸኣ ካብ ዝተፈላለዩ ኣካላት ሕብረተሰብ እቲ ሃገር ዝመጹ መንእሰያት ንሓድሕዶም ክላለዩ ከምኡ ድማ ኣፍልጦም ክለዋወጡ ስለ ዝኽእሉ ሃገራዊ ኣገልግሎቶም ምስ ወድኡ ብሓባር ሰሪሖም ትካላት ክፈጥሩ ዝኽእሉ ብዙሓት እዮም። ንኣብነት ናይዚ ድማ እቶም ንቫይፐር ዝመሃዙ እስራኤላውያን መጀመርያ ሌልኦም ኣብ ውትድርና እዩ ዝነበረ። ድሕሪ ዝኹሉ ኸኣ ኣብዚ እዋን እስራኤል እዚ ናይ ቴክኖሎጂ ፍርያት ዳርጋ ርብዒ ጃምላዊ እቶታት ዝሽፍን ኮይኑ እዛ ውሕድ ህዝቢ ንእሽተይ መሬት ዘለዋ ሃገር እስራኤል ከዓ ኣብዚ እዋን ብመንጽር በዝሒ ህዝባ ኣብ ዓለም ሓንቲ ካብተን ዝበዝሑ ናይ ዩኒቨርሲቲ ምሩቃት ዘለዋ ሃገር ኮይና እያ ትርከብ። እዚ ኩሉ ምዕባለኣ ኸኣ ምስጢሩ እቲ ዘሎ ዲሞክራሲኣ ዘውፀቶ ፖሊሲታት ከምኡ ድማ ሃገሮም ናይ ምዕባል ድሌት ክትብሎ ትኽእል እኳ እንተኾንካ ቀንዲ ግና እቲ ንምሁር ከምኡ ኸኣ ገለ ክምህዝ ዝደሊ ዕድል ምሃብን ንዖም ኢላ ዘውፀቶ ባጀትን ኣብ ቅድሚት ክትጽውዖ ትኽእል ኢኻ። ኣብ ካልእ እዋን ብሰፊሕ ንገልጾ ንኸውን ኣብዚ እዋን ካብ ቴክኖሎጂ ወጻኢ እስራኤል ብደረጃ ዓለም ከጽዋዓ ዝኽእል ባህርያዊ ጋዝ ኣብ ማእከላይ ባሕሪ ረኺባ እያ ዘላ። ድሮ እውን ነተን ጎረባብታት ዝኾና ዮርዳኖስን ግብፅን ክትሸጠለን ተሰማሚዓ ዘላ ኮይና ኣብ መጻኢ ኸኣ ንሕብረት ኤውሮጳ ብመንገዲ ትሕቲ ባሕሪ ዝዝርጋሕ ቱቦታት ጌራ ባህርያዊ ጋዝ ክትሸይጥ መደባት ከም ዘሎ እዩ ዝግለጽ። ነዚ ዝረኣዩ ብዙሓት ወገናት ድማ እዚ ሕጂ ተረኺቡ ዘሎ ባህርያዊ ሃብቲ እታ ቀደም ቀዳመይቲ ሚኒስተር እታ ሃገር ዝነበረት ጎልድ ማኤር ክትርእዮ ነይርዋ እዮም ዝብሉ። እዚ ኸኣ ንሳ ሓደ ግዜ ቀደም ንሕና ኣንጻር ነቢ ሙሴ ዘላትና ነገር እንድሕራላ 40 ዓመታት ኣብ ምድረ በዳ ወሲዱ ናብዛ ኣብ ማእከላይ ምብራቕ ንበይና ዝኾነ ባህርያዊ ሃብቲ ዘይብላ መሬት መምጽኡ ብምባል ተዛሪባ ብምንባራ እዩ። በዚ ኸኣ ኣብዚ እዋን እዚ ረኺባቶ ዘላ ባህርያዊ ሃብቲ ነቲ ኣቐዲሙ ዝጸንሐ ኣብ ዓለም ኣብ ቅድሚት ዝሰርዓ ቴክኖሎጂ መሊሱ መደንፍዒ ክኸውን እዩ ዝለዓለ ግምታት ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።